ሰላም ለዝክረ ስምኪ ዘመን ክርጣይሙ መዝሙር 64 አምላኽ ምእንቲ ክሕልወካ ዝግበር ጸሎት ኦ አምላኽ ክምህለል ከለኹ ጸሎተይ ስማዕ ነዛ ህይወተይ ካብ ጸላኢ ፈሪሄላ ኣለኹ ወድሕነኒ ካብ ተንኰል ሕሱማት ካብ ህውከት ገበርቲ እከይ ሰውረኒ ንሳቶም መልሓሶም ከም ሰይፊ ይስሕሉ ነቲ መሪር ቃላቶም ከዓ ከም ዝቐትል ፍላጻታት ይውርውርዎ ኣብ ሕቡእ ቦታ ንንጹህ ይወግእዎ ከይፈርሁ ድማ ብድንገት ይወግእዎ ኣብ እኩይ ግብሮም ንሓድሕዶም ይተባብዑ መፈንጠሮኦም ከጻውዱ ከለዉ ይመኽሩ መንከ ኸይርየና ድማ ይብሉ ክፉእ መደብ ይኣልምዎ እሞ ፍጹም ዝኾነ ገበን ፊሒስና ይብሉ ናይ ወዲ ሰብ ልብን ኣእምሮን ኣይርከብን እዩ ኣምላኽ ፍላጻታቱ ይውርውር ብሃንደበት ድማ ይወግኡ እዚ ኩሉ ስለ ዝተዛረቡ ኸጥፎም እዩ ዝርእዮም ዘበለ ኸዓ ርእሱ ክንቕንቕ እዩ ኩሎም ሰባት ክፈርሁ እዮም ንግብሪ ኣምላኽ ድማ ከዘንትዉ እዮም ብዛዕባ ዕዩኡ እውን ከስተንትኑ እዮም ጻድቃን በቲ እግዚኣብሔር ዝገበሮ ክሕጐሱ እዮም ኣብኡ ኸዓ ዕቑባ ክረኽቡ እዮም ቁኑዓት ልቢ ዘበሉውን ክሕበኑ እዮም ኣሜን ሰላም ለዝክረ ስምኪ ዘመን ክርጣይሙ